ሓወይ ጳውሎስ። ኣቤት፣ ኣለኹ። መድረኽ ናባኻ። ኦኬ፣ እቲኣ እታ ሓንቲ ቨርዥን ናይ ላምፓዱሳ ዝኽሪ ድማኒ ከቕርባ እየ። ጸኒሕኩም ትሰምዑ ተስፋ እገብር። Thank you. ክሳብ መኣስ ኢንታ፣ ክሳብ መኣስ ኢና፣ ክሳብ መኣስ ኢና ከምዚ ኢልና ክንከዶ? ጠንቂ ናይ ሕማምናስ ብሓባር ዘይንነቕሎ። ክሳብ መኣስ ኢና፣ ክሳብ መኣስ ኢና፣ ክሳብ መኣስ ኢና ከምዚ ኢልና ክንከዶ? ጠንቂ ናይ ሽግርናስ ብሓባር ዘይንነቕሎ። ኣብ ጽባሕ፣ ኣብ ጽባሕ መርድእ ኮይኑ ዜና ንቡር ከይረኸበ ክግለጽ ዜጋና። ኣብቲ ኼድካ ኣብቲ ሕማቕ ኣማውታ ጽንተት ወለዶታት ብዘስካሕክሕ ዛንታ። ንብዓት ከየዕርፍ የዒንቲ ኣዴታትና መዋእል ቆጺሩ ክሓልፍ እዩ እናበልና። መድሃኒትና ከለሎ ኣብ ጁባና ተጸበይቲ ክንከውን በቒዕና። ሓወይ ሓፍተይ ንቐልዓለም ኮይኑ በሰላና ይጉዳእ ኮፍ ኢሉ። መዛረቢ ዓለም ኣብ ዘሕፍር ኣብነት በጃኹም እባ የሕዋት ሕልናና ንሕተት። ክሳብ መኣስ ኢንታ፣ ክሳብ መኣስ ኢና፣ ክሳብ መኣስ ኢና ከምዚ ኢልና ክንከዶ? ጠንቂ ናይ ሕማምናስ ብሓባር ዘይንነቕሎ። ውጹዕ ወዲ መሬት ኣብ ዘለኻሊኻ ፍትሕና ቢስ እዩ ብፍላይ ኣባኻ። ስደት እውን እንተኾነ ዝኸፍአ መሪር ማዕዶ ኾንካ ኣውያት ንዘይስምዕ ደብሪ። ዓድኻ እዩ ዓዲ ሕቑፊ ወላዲትካ። ንለውጢ ንበገስ ሓድነትና ኣትሪርና። ኣብ ክንደይ ቁጽርና ሕስረትን ጥፍኣትን ቅቡል ተወሲዱ ከም ሰብ ሕማቕ ዕድል። ተስፋ ዘንበርናሎም ናብ ጥልመት ይሰድዑ ግዳይ ገይሮሙና ውልቆም ከኻዕብቱ። ግርህነት የኽትም በቃ ይኣኽለና። ንቕሓትና ክብ ነብል ንስለ ድሕነትና። ግርህነት የብቅዕ በቃ ይኣኽለና። ንቕሓትና ክብ ነብል ስለ ህዝብና። Okay, thank you very much. ምናልባት ክንሓትት እንተ ደኣ ደሊና፣ we can put our hands up. ኣነ ክርእየኩም ይኽእል እየ። ኣነ ግን ሓፍ ከብላ ይኽእልን እየ፣ ምክንያቱ ኣብ ሆስት ስለ ዘለኹ። ዶክተር ኣማኑኤል and ዶክተር ሙሴ፣ ናይ ብሓቂ ጽቡቕ ትምህርቲ ሂብኩም። ብዙሕ ዘይፈልጦ ዝነበርኩ ኣነ ናይ ብሓቂ ተማሂረ። ኣብዚ ዓዲ እንግሊዝ ዳርጋ 32 ዓመት ገይረ ኣለኹ ኣነ። ብዙሕ ግዜ ኤርትራውያን ሬፊጂ እንተ ደኣ ተኣኪቦም ኣብ ሓደ ዞናታት ተቐሚጦም፣ ናይ ኮምፒውተር ክእለት ስለ ዘለኒ፣ ብኡ ዳርጋ 20 ዓመት፣ 24 ዓመት ገይረ ኣለኹ ኣነ ኣብ ኣይቲ። ብዙሕ ግዜ ትሬኒንግ ሂቦም እየ ኣብ ለስተር፣ ሊድስ፣ በርሚንግሃም፣ እንድሕር ተኣኪቦም ሓደ 20፣ 25፣ ዳርጋ እንተወሓደስ ሓደ 130 ምሂረ ኣለኹ። ሕጂ ወላ እታ ናትካ እንድሕር ሰዲድካለይ እታ እንታይ ትበሃል እዛ ፕረዘንቴሽን ዝገበርካያ፣ I think ኣብቲ መጨረሻ ናይ ወረቐት ዝህቦም ኣነ ከምዚ ናይ ትሬኒንግ፣ I think ከንብብዎስ ጽቡቕ ኮይኑ ይስምዓኒ። Thank you very much. ኣብ ሕቶይ ክምለስ እየ። ሕቶይ ግን እንታይ እያ? ምኽሪ እንተለኩም፣ ነዞም ኣብ ወጻኢ ንቕመጥ፣ ብኸመይ ባህልና ከነበርትዖ ንኽእል? መብዛሕትና ካባይ ጀሚርኩም ኣቦ ኣርባዕተ ቆልዑት፣ ከመይ ጌርና ክንምህሮም ንኽእል? እቲ እንታይ ይበሃል፣ እቲ ናይ ኣቦታትና ናይ ስድራናሲ እንታይ ምኽሪ ኣለኩም ነዞም ዳያስፖራ ንቕመጥ? ብሓጺራ፣ ከምዚ ጎይትኦም ዝበላ ከይነውሐት ከላ፣ እዞም ዳያስፖራ ዘለና ኸ ከመይ ተገበርና ይሓይሽ ምበልኩም? ስለዚ thank you very much። ወዲኤ። ኣላ ዶ? ኦኬ። እወ፣ ሰሚዐ ኣለኹ ኣነ። ዶክተር ኣማኑኤል ዶ ክትጅምር ወላ ኣነ ክምልስ? ዶክተር ኣማኑኤል is muted, I think, so. ኦኬ። Yeah, yeah. No, no. ብሓፈሽኡ እንታይ መሲልካ ጳውሎስ ሓወይ፣ እቲ ትገብሮ ዘለኻ ሰናይ ተግባር ብጣዕሚ የመስግነካ። Thank you. የመጉሰካ፣ ክትቅጽሎ የተባብዓካ። ምክንያቱ ሓደ ካብቲ ቻሌንጅ ክኸውን ዝኽእል ኣክሰስ ናይ ኮምፒውተርን ኣፍልጦ ናይ ኮምፒውተርን ክኸውን ይኽእል እዩ። እቲ መንእሰይ ከምቲ ክንብሎ ዝጸናሕና ምስ ብዙሕ ጸገማቱ ስለ ዝመጽእ፣ ከምኡ ዓይነት ሓገዛት ምግባር ብትኽእሎ ብዓቕምኻ ዓቢ ለውጢ እዩ ዘምጽእ። ንእሽተይ ክመስል ይኽእል እዩ፣ ግን ሪማርካብል ዝኾነ ለውጢ እዩ ዘምጽእ እሞ፣ ክብረት ይሃብካ ክብለካ ደሊ። ብምቕጻል ብናተይ ርእይቶ እንታይ ክንገብር ኣለና? ስደት ምስ ኩሉ መሰናኽላቱ ባህልና ክነውርሰሉ ንኽእል ባይታ እንታይ ክኸውን ይኽእል፣ ከመይ ክኸውን ይኽእል ኣብ ዝብል፣ ሓደ ክንዝንግዖ ዘይብልና፣ ድሓር ካብቲ ዓበይቲ ጸገማት ኮይኑ ዝጸንሐ ኣብ ኤርትራ እንታይ ንዓይ ዝረኣየኒ፣ እቲ ናትና ንብሎ፣ ክብርታትና ንብሎ ብግቡእ ስለ ዘይሓዝናዮ እዩ እዚ ኩሉ ኣደራዕ ክወርደና ጸኒሑ። ኣብ ስደት እውን ካብኡ ዝገደደ ኣደራዕ እዩ ክወርደና። ቆልዑት ንወልድ ኣለና፣ ነዕቢ ኣለና ኣብዚ። ናትና ንብሎ ነገራት እንድሕር ደኣ ክነውርሶም ዘይክኢልና፣ እቶም ቆልዑት ጽባሕ ንግሆ ኣይደንቲቲ ክራይሲስ እዩ ዘጋጥም። 18፣ 19 ዓመት ምስ ኮኑ ምስቲ ጻዕዳ ሕብረተሰብ ተወሃሂዶም ክኸዱ ይክእሉን እዮም። ምክንያቱ እቲ ጻዕዳ ሕብረተሰብ ከም ትፈልጥዎ ከጓንዮም፣ ከም ናቶም ኣይቅበሎን። ኣብቲ ናትና ዝብልዎ ሕብረተሰብ ምስ ተመልሱ ከዓ ንሕና ከዓ ክንምህሮም ንኽእል ትሕዝቶ እንድሕር ዘይብልና፣ እዞም ቆልዑት እዚኦም መንጎ መንጎ ኮይኖም፣ ሕቶ መንነት ዓቢ ሕቶ እዩ ዝኾኑ። ኣብ ዕንኪላሎ እዮም ዝኣትዉ። ሽዑ እዮም ፍራስትሬትድ ዝኾኑ። ምድላይ መንነት ከዓ እቲ ዝኸፍአ ዓይነት ቻሌንጅ እዩ ኣብ ህይወት። ስለዚ ክንገብሮ ዘለና እንታይ እዩ? ብውልቅና ክንገብሮ ንኽእል ኣሎ፣ ግን ብእኩብ ከዓ እዚ ሃገራዊ ጉዳይ እውን ስለ ዝኾነ ብእኩብ እንታይ ይረኣየና፣ ሓሙሽተ ነጥብታት ኣቐሚጥና ኣለና። ሕጂ እዚ ከም እንታይ ሽሙ ክንገብረን ንኽእል ኢልና ዝሓሰብናየን፣ ሓደ እተን ፖለቲካዊ ሲቪላዊ ማሕበራት ነዚ ጉዳይ ክብርታትና ብግቡእ ተረዲኤን ኣብ ምምላሱ ተረአን ክጻወታ ኣለዎ። ዝኾነት ኦርጋናይዜሽን ኤርትራዊ ምትእኽኻብሲ ሓደ እዚ ቻለንጅስ ስጋብ ዝሃለወና ኣብ ግምት ክተእትዎ ኣለዋ። ፕሮግራማት ናይ ባህሊ፣ ባህላዊ ትንሳኤ ክተኣታቶ ክኽእል ኣለዎ። እቲ መንእሰይ ኤርትራ ካብ ስድራ ቤት ክወርሶም ዝግብኦ ክብርታት ብሰንኪ ህግደፋዊ ናይ ምብትታን ፖሊሲታት ክወርሶም ኣይከኣለን። ስለዚ ዓቢ ሃጓፍ ተፈጢሩ ስለ ዘሎ ነዚ ንምዕባስ ብንቕሓት ናይ ባህላዊ ትንሳኤ ቃልሲ ከድሊ እዩ። ብኸመይ ኢና ንገብሮ እዚ ብእኩብ ደረጃ ክንሓስበሉ ኣለና ማለት እዩ። መንእሰይ ክብርታቱ ብግቡእ ከም ዝርዳእን ንክብርታቱ ከም ዝናፍቕ ኣብ ምግባር ዝግበር ቃልሲ ኩሉ ዜጋ ተሳታፊ ክኸውን ክኽእል ኣለዎ። ኮንትሪቢዩሽን ክንገብር ኣለና። ቤተ እምነታትን መራሕተንን ኣብዚ ቃልሲ እዚ እቲ ቀንዲ ተዋሳእቲ ኮይኖም ክዋስኡ ክነተባብዕ ክንክእል ኣለና። ኣብ ኩለን ከተማታት ማሕበረ ኮማት ብምትካልን ነተን ዘለዋ ከዓ ብምድልዳልን ኣብ ሃገራዊ ክብርታት ዘተኮረ መደባት ክሰርዓን ከተግብራን ክንድርኽ ከዓ ኣለና ማለት እዩ። ስለዚ ኩሉ ግዜ ናትካ ከይሓዝካ ናይ ካልኦት ባህሊ ክትምሃር እንድሕር ጀሚርካ ዝፈጥሮ ሃጓፍ ኣብ ህይወትካ ከቢድ ስለ ዝኾነ መጀመርያ እንታይ እዩ ናትና ኢልና ክንፈልጥ ክንክእል ኣለና። ዋላ እቶም ወለዲ ንባዕልና እቶም ቆልዑት ወሊድና ዘለና ነቲ ናትና ክንድህስሶ ኣለና። ከምቲ ዓንተወይ ጎይትኦም ጥቕስ ኣቢልዎ ዝነበረ ክንድህስሳ ኣለና ንነብስና። እንታይ ጠፊእና ዘሎ እምበር ዶ ንሕና ሙሉኣት ኢና? እምበር ዶ ከምታ ስድራ ቤትና ዘዕበየትና ባህሊ ሒዝና መፂና ኣለና ኣብ ዝብል ርእሰ ምድህሳስ ከድልየና እዩ። ድሒሩ ከዓኒ ብእኩብ ደረጃ ከዓኒ ኩሉ ሰብ ዝጠፊእና ዘሎ ስነ ምግባርን ባህልን ልምድን ብኸመይ ንትክኦ ኣብ ዝብል ኩላትና ክንዋሳኣሉ ዝግባኣና ዓውዲ። There is no simple equation። በዚ ጌርና በዚ ክንብል ንኽእል ኢና ዝብል ኣይኮነን፣ ኮምፕሊኬትድ ስለ ዝኾነ። የቐንየለይ። Thank you. Thank you very much. ኣብ ንእሽተይ ክውስኸላ እታ ብምልእቲ ተባሂላ እንድያ ተመሊስና ምርኣዩ። እታ ማሕበረ ኮም ትበሃል ወይ ከዓ እታ ማሕበረሰብ ትበሃል ሲ ብሓድሽ ዓይኒ ክንሪኣ ክንክእል ኣለና። ብነቐፌታዊ ዓይኒ ክንሪኣ ክንክእል ኣለና። እንታይ ማለት እየ ከምኡ ክብል እንከለኹ? ኣብ ከተማታት ክንሰርሕ ክንክእል ኣለና። ኣብታ ከተማ ዘላ እታ ከተማ ኤርትራ ኤርትራ ክትጨወኑ ክትክእል ኣለዋ። ምስ ብዙሕ ድኽመታት ናታ ኣብዚኣ ከዓ እታ ኣብ ናህና ባህልን ልምድን ክነስረፀላ ንኽእል። እቲ ቅድም ዝነበረ ነቐፌታዊ ዓይኒ ክንሪኦ ኣለና ክብል እንከለኹ እንታይ ማለት እየ? እቲ ኣብ እዋን ናይ ሓርነታዊ ቃልሲ ዝነበረ ብደረጃ ሓፋሽ ውድባት፣ ድሕሪ ናፅነት ከዓ ብደረጃ ናይ እንታይ ኢኻ ትብሎ ቻርተርስ ዝበሃል ኣጓናይ እዩ ነይሩ። ወዲ ውሽጥን ወዲ ደገን እዩ ዝገብር ነይሩ። እንድሕሪ ክሪቲካል ክንሪኦ እንድሕሪ ኮይንና ከዓ ካሽካዊ ነይሩ። እዚ ኩሉ እዚ ርኢኻ ክስራሕ ኣለዎ። ምክንያቱ እቲ ባህሊ ናህና እቶም ደቅና ባህሎም እንድሕሪ ዘይፈሊጦም፣ ንባህሎም ወሀይ ክብልዎ እንድሕሪ ዘይክኢሎም፣ ከምታ ቅድም ኣቢሉ ዶክተር ሙሴ ክገልፃ ዝፀንሐ ኣይደንቲቲ ክራይሲስ እዩ ዘሎ። ሕጂ ክጠፍኡና እዮም፣ ይጠፍኡና ከዓ ኣለዉ። ስለዚ ኣብዚ ዓቢ ዓቢ ስራሕ የድልየና። ኣብተን ከተማታት ከዓ ክንጅምሮ ንኽእል ኢና። ኣብ ከተማታት እንድሕሪ ጀሚርናዮ፣ እታ ሓንቲ ከተማታት ዘለዋ ተመክሮ ነታ ካልእ ተመክሮ ከዓ እናውረሰት፣ ክሮስ ፈርቲላይዝ እናገበረት፣ እናተገማመለት፣ እቲ ኣጥፊእናዮ ዝነበራ ባህሊ ክንመልሶ ቀሊል እኳ እንተዘይኮነ፣ ገሊኡስ ክነድሕኖ ንኽእል ኢና። ብፍላይ ድማ ነቲ ሓድሽ ወለዶ ክራይሲስ ዘለዎ ኣብ ደገ ተወሊዱ ዘሎ ባህሉ ኣይፈልጥን እዩ። ብዘይ ምግናን እውን መብዛሕትና ባህልና እውን ኣይንፈልጦን ኢና። ብንዕቀት ኢና ንሪኦ። እቲ ባህልና ናይ ኣበው ባህልና ግና ኣዝዩ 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 ንዓና ሴፍቲ ኔት ክኾነና ከድሕነና ከም ዝኽእል ኣሚንና ክንሰርሓሉ ክንክእል ኣለና። ንእግረ መንገደይ ከዓ ጳውሎስ ነቲ ዝገብሮ ዘለኻ ከመጉሰካ ደሊ፣ ከማኻ የብዝሑልና። የቐንየለይ። Thank you. Thank you. ክብረት ይሃበልና። ሓው ሃይለ። Okay. ሃይለ ወልዱ። ቀረበ ኣስተምህሮ ኣዝዩ ዝነኣድ እዩ። ብርግፅ ኣዝዩ ሰፊሕ ከም ምዃኑ መጠን እውን ኣብ ውሽጢ ሓደ ሰዓት ንኩሉ ከተቕርቦ ከም ዘይትኽእል፣ ከም ዘይከኣል እውን እናተረዳእኒ እዩ። ምናልባት ደኾን ንስለ ገለ ፍለየር ናይ ምሃቡ እቲ ዘምሰየሲ፣ ኣብቲ ስድራ ክበሃል ከሎ እታ ጓል ኣንስተይትን ግዲኣን ቁሩብ ክትውስኹለይ ክደልየ ናብቲ ዘምሰየ። ብፍላይ ኤርትራዊት ጓል ኣንስተይቲ ከምቲ እንፈልጦ ኣብቲ ባህልን ኣብቲ ንድሕሪት ክንምለስ እንከለና ዝነበራ ባህላዊ ፀቕጢ ከይተዘንግዐ እሱ ኣሕሊፋ እሞ ከዓ ድሕሪ እዚ ሰውራ እውን ማዕርነታን መሰላን ተረጋጊፁ እዩ ወይ ክውን ኮይኑ እዩ ኣብ ዝተባሃለሉ ከዓ ኣደራዕ ሰብኣያ ንመስገዳድ ንሃገራዊ ኣገልግሎት ወሲዱ ኣብ ገዛ ተቐማጢት ኮይና ወላዲት ቆልዓ መፍረይት ቆልዓ እሞ በይና ኣብዚ ኤውሮፓ ኣብዚ ኣሜሪካ ከም ንሪኦ ሲ ብፍላይ እቲ ዋን ፓረንት ፋሚሊ እተን ደቂ ኣንስትዮ ዘዕብኦም እሞ ብፍላይ ኣብቶም ፀለምቲ እውን ተራእዩ ዘሎ ብኩራት ዝፈጥሮ ፀገም ኣብ ግምት እናኣተኹ፣ ስለዚ እታ ጓል ኣንስተይቲ ምዚ ኣብዚ ዝኸይድ ዘሎ መስርሕ ዝያዳ ካብቲ ናይ ቀደም ብዝበኣሰ ዝተሃስየት ኮይና ስምዓኒ ኣላ እሞ ምናልባት ነዚ ክትብልዎ እትኽእሉ ነገር እንተሃልዩ ንእሽተይ ክሰምዕ ምደለኹ ነይረ። Thank you. ኣነ ዶ ክኸዳ ምሴ? ሕራይ፣ ሕራይ። ሕጂ እዛ ትብላ ዘለኻ ሲ ብመሰረታ፣ ካብቲ መሰረታ ምርኣያ እንድያ ፅብቕቲ። እቲ ንሕና ንኽተሎ ዝፀናሕና ከም ናይ ሓርነታዊ ቃልሲ እቲ ሃገራዊ ዴሞክራሲያዊ ሰውራ እዩ ዝብል። ሃገራዊ ዴሞክራሲያዊ ሰውራ ከዓ ንጉዳይ ናይ ደቂ ኣንስትዮ ብካልኣይ ደረጃ እዩ ዝሪኦ። ስለዚ ከምቲ ዝበልካዮ ሃይለ ኣዝዩ ኣዝዩ ሃጓፍ ኣሎ። ስለ ዝገፍሓና ጥራሕ ኢና እንታይ ሽምታት ጌርናዮ። ከምቲ ቅድም ኣቢልና ዝበልናዮ እውን ዕላማና ብመፅሓፍ ክነውፅኦ ስለ ዝኾንና ሓደ ካብቲ ኣርእስቲ ናይ ሕቶ ናይ እዚ ድርብ ወፅዓ ናይ ደቂ ኣንስትዮ ዝብል ነብሱ ሒዙ ክኸይድ ከም መምሃሪ ክኾነልና ክነእትዎ ኢና። ግን ነዚ ኦድየንስ መታን ክጥዕም እንታይ ኢና ኣውፂና ኢና እምበር ጌርና ነርና ኢና። ነዊሑ ስላይድ 29 በፂሑ ድሕሪ እሱ ጌርናዮ ከዓ ኣፀጋሚ እዩ ነይሩ። ግን ሕጂ እቲ ሕቶ ናይ ደቂ ኣንስትዮ ሲ እቲ ዝድለ ኣይረኸበን፣ ኣይተተንከፈን፣ ዋላ ሓንቲ ኣይተተንከፈን። እንድሕሪ ናይ ብሓቂ ሲኒካል ክትከውን እንድሕር ደሊኻ እቲ ማዕርነት ኣብ መስዋእቲ ጥራሕ እዩ ደኣ እምበሪ ማዕርነት ንኣሃተን እቲ ንሳተን ናይ ጀንደር ኣስፔክት ኣይተተንከፈን ኣሎ። እዚ ከዓ ዓቢ ስራሕ እዩ ዝፅበየና። እተን ደቂ ኣንስትዮ ነብሰን ክኢለን ናታተን ውዳበ ገይረን ምስተን ካልኦት ተናቢበን ክሰርሓሉ ዝኽእላ ኩነታት ክፍጠር ክኽእል ኣሎ። ንሪኦ ከዓ ኣለና። ማለት እንታይ ማለት እዩ? ሕጂ ኣብ ዝተፈላለየ ውድባት ይኹና ኣብ ናይ ይኣክል ይኹን ደቂ ኣንስትዮ ኮይነን ግን ናታተን ማሕበር፣ ምክንያቱ ሕቶ ናይ ደቂ ኣንስትዮ ፍሉይ ኣቓልቦ ዘለዎ እዩ፣ ድርብ ወፅዓ ስለ ዝኾነ። ስለዚ እዛ ዘለዓልካያ ነጥቢ ሲ ከም ሓሳብ ቁሩብ እንታይ ሽሙ ኮይና ህና እምበሪ ኣብዚኣ ተሳሒታ ኣላ፣ ኣብዛ ከም ዘምፃእናየን ግን ከም ቀፃሊ ነብሳ ዝኸኣለት ቻፕተር ኮይና ክትወፅእ እያ እታ ናህና ድልየት። እዚ ሕቶ ናይ ደቂ ኣንስትዮ ግና ንሳተን እንድሕሪ ዘይተደጊፈን ከምታ ዝበልካያ ብሲንግል ማደር ኮይኖም ዝዓበዩ ቆልዑ ርሑቕ ከይከድና ናይ ፀለምቲ ኣሜሪካውያን ኣብ ከባቢና ኣለዉ። ክሳዕ ክንደይ እዮም እቲ ናቶም ታሽምታት መፂኡ፣ እታ ስድራ ቤት ክሳዕ ክንደይ እያ ትህሰ፣ ህያው ኣብነት ስለ ዝኾነ ናብዚ ገፅና መታን ከይነንሻርትት ክስራሓሉ ኣለዎ ብቀዳማይ ደረጃ። ነዚ ከዓ ኩላህና ብፍላይ ድማ ኩላህና እዞም ደቂ ተባዕትዮ ዘለና ሕማም ናይ ማሾዝም ማለት ናይ ፓትሪያርካል ሶሳይቲ ብኡ እንዲና ዓቢና። መጀመርያ ኣቲቱዲናል ቸንጅ ንዓና ከድልየና እዩ። ንኣሃተን ክነበርኽ ክንክእል ኣለና። ምክንያቱ ንአን ክነበርኽ እንድሕር ዘይክኢልና 50% ናይ ዓቕምና ኣይንጥቀመሉን ኣለና። እሱ እዩ ከዓ እቲ ሓቂ ባይታ ዘሎ። ስለዚ ዓቢ ስራሕ የድልየና። ብምዝካርካ ብጣዕሚ የቐንየልና። ግን ንእግረ መንገድና ከዓ እዚኣ ብሰፊሕ ክነቕርባ ስለ ዝኾንና ከም መምሃሪ ኣብ ቦታ ኣላ ማለት እዩ። የቐንየልና። ንሎም ምሸት ዶክተር ሙሴ። ቁሩብ ዶ ክውስኸላ ኣብዛ ናይ ዶክተር ኣማኑኤል? ብሓቂ ኣገዳሲት ኣርእስቲ እንድያ። ብዝኾነ ኤርትራዊት ጓል ኣንስተይቲ ከም ትፈልጥዎ ምናልባት ከም ፓትሪያርካል ሶሳይቲ ስለ ዝኾንና ወፅዓ፣ ባህላዊ ወፅዓ፣ ባህላዊ ፀቕጢ እውን ነይርዋ እዩ። ነዚ ግን ኦረዲ ስዒራቶ እያ። ኤርትራዊት ጓል ኣንስተይቲ ሲ ነቲ ናይ ባህሊ ሊሚቴሽን ወይ ድማ ማሕለኻታት ሰጊራስ ተቓሊሳስ ማዕርነታ ኣረጋጊፃ ኣብ ግብሪ ማለት። ስለዚ ከምዛ ዶክተር ኣማኑኤል ጥቕስ ዘበላ፣ እቲ ሕብረተሰብና ኣብ ጓል ኣንስተይቲ ዘለዎ ርእይቶ ሚስማች ከይከውን ወይ ድማ ሕውስዋስ ንኸይከውን ኣቲትዩድ ክቕየር ክኽእል ኣለዎ። ማዕርነታ ብግብሪ ዝረጋገጸት ስለ ዝኾነት፣ እሞ ኸኣ ኣብዚ ንብሎ ዘለና ባህላዊ ትንሳኤ ጓል ኣንስተይቲ ዘይትሳተፎ እንድሕር ኮይኑ፣ ምንም ሓንቲ ስጉምቲ ክንከይድ ኣይንኽእል። ጓል ኣንስተይቲ እዚ ቀሊል ተራ ኣይኮነን ዘለዋ ኣብቲ ባህላዊ ትንሳኤን ኣብቲ ሃገራዊ ትንሳኤን ብሓፈሻ። ስለዚ ተዋሳእነት ናይ ኤርትራዊት ጓል ኣንስተይቲ ብጣዕሚ ወሳኒ እዩ። ኦረዲ እቲ ባህላዊ ማሕለኻታት ንብሎ ዘለና ሰጊራቶ ስለ ዝኾነት፣ ናይቲ ሕብረተሰብ ናይ ኣቲትዩድ ምልዋጥ ጥራሕ እዩ ከድሊ እምበሪ፣ ኣብ ግብርስ ኣብ ኩሉ ተዋሲኣ ተዓዊታ ዝኣተወት ስለ ዝኾነት፣ ቀሊል ለውጢ ኣይኮነን። ኦረዲ እቲ ባህላዊ ማሕለኻታት ተሳዒሩ እዩ። ኣተሓሳስባና ቀይርና ጓል ኣንስተይቲ ተዋሳኢት ኣብ ቃልሲ እዚ፣ ተዋሳኢት ኣብ ባህላዊ ትንሳኤ፣ ተዋሳኢት ኣብ ኩሉ እንድሕር ደኣ ኮይና፣ ዓወትና ዳርጋ 100 ካብ 100 ክረጋገጽ ይኽእል እዩ። የቐንየለይ። Thank you. ክፍለ ድየ ርእየ ኔክስት ሕቶ እምበር፣ ውጥውጥ ኣብለኒ ኣሎ ኮመንት ኣለና ኣብዘይ ማዕርነታተን ተረጋጊጹ እዩ። Yes, they may have paid enough payment, ግን they got nothing out of it. ዝኾነ ውልቀ ሰብ ናጻነት ዘይረኸበ ኣብ ኤርትራ ንሰን ገለ ክረጋገጸለን ኣይከኣለን ኣይክኽእልን ከዓ፣ ግን I can see what you meant. ንሰን they did their best to achieve. ይቕሬታ፣ ናብ ክፍለ ክሓልፍ። I don't think I should be. ሓው ክፍለ ዶ ርእየ ሓቀይ ኢዱ ልዒሉ? እወ፣ እወ። እወ። Thank you. ብጣዕሚ ጽቡቕ ኣቀራርባ፣ ጽቡቕ ትሕዝቶ። ኣብኡ ግዜ ከየጥፍእ ናብቲ ሕቶይ ክኣቱ። እዚ ክግለጽ ዝጸንሐ ብኣጠቓላሊ ውጽኢት ናይቲ ዘይርጉእ እዋን ርግኣት ስለ ዘይነበረ፣ ስጋብ ሕጂ እውን ከምኡ ስለ ዘሎ፣ ውጽኢት ናቱ እዩ። ኣብ ሳዕቤን ኢና ተኣሽሙ ንኸውን ዘለና። ሕጂ ኣነ ግን እታ ሕቶይ እንታይ እየ ደልየ፣ ልክዕ ከምዚ ናህና ዓይነት ገልጠምጠም ወይ ከዓ ዘይርጉእ እዋን ናይ ዘጋጠማ ብምንጽጻር ንሕና፣ ንኣብነት ርሑቕ ከይከድና ዋላ ናይ ሶማል እንድሕር ደኣ ርኢና፣ ብምንጽጻር ንሕናን እዞም ከም ናህና ዕድል ወይ ሕማቕ ኣጋጣሚ ማለት እየ ዘጋጠሞምሲ፣ ንሕና ዶ ዝያዳ ዝተሃሰና ንመስል ወይ እውን ከምዚ ከማና ዘጋጠሞም ክንመሃረሎም ንኽእል ዘካየድኩሞ መጽናዕቲ ገለ ኣሎ ዶ? ኦኬ። ሙሴ፣ ኣነ ዶ ከትመልና መጀመርያ፣ ድሓር ትቕጽለላ? ሕራይ፣ ሕራይ። ብጻይ ጎርድም እዛ ዝበልካያ ሲ ኣብታ መሰረት እንድሕር ርኢናያ፣ ኣብ ዝኾነ ሓርነታዊ ቃልሲ መጺእካ ክትሪኦ እንከለኻ፣ ዝኾነት ሓርነታዊ ቃልሲ ኣብ ዓለም ድሕሪ ምዕዋታ ስልጣን ጥዑም ጥዑም ስለ ዝጥዕማ ናብ ህዝቢ ዘሕለፈት ዓዲ የላን። ስጋዕ ሕጂ ሓንቲ ዓዲ ክንጠቅስ ኣይንኽእልን ኢና። ብመንፅር ናይዚ ክንሪኦ እንከለና ሕጂ ብዙሕ ነገራት ጌርና እንዲና፣ ግን እቲ መሰረቱ እቲ ኣሰራርሓና ነዚ ሕጂ ዘምፅኣልና እንታይ እዩ? እንታይ እዩ? ናይ ብሓቂ መፂእካ ክትሪኦ እንከለኻ ከም ናህና ህዝቢ ዝተበደለ የለን። ምክንያቱ ኩሉ ሕልቡ ንፅፉ ነቲ ሰውራ እዩ ሂቡ። ኣብ መጨረሻ ከዓ ተጠሊሙ። እዚ ከምዚ ናህና ተመክሮ ኣብ ካልእ ብመንፅር ገምገማት ክትገብረሉ ይከኣል ይኸውን፣ ግን ብናተይ ኣረኣእያ ካብ ናይ ኤርትራ ህዝቢ ዝተበደለ፣ ዝተገፍዐ የለን። ምክንያቱ ስድራ ቤታት ትሽዓተ ስውኣት ኣለወን። ናይ በዓል ፍልስጤም ርአ፣ ናይ ካልእ ርአ፣ ናይ ካልእ ርአ፣ ከምዚ ናይ ኤርትራ ዝኸፈለ የለን። ብመንፅር ናይቲ ዝኸፈልናዮ ክትሪኦ እንከለኻ ሲ እዚ ምስ ናህና ይወዳደር እዩ ዝብሎ ናይ ካልኦት ዓድታት የለን። ናይ በዓል ሞዛምቢክ ክትርኢ ትኽእል ኢኻ። ናይ ኩለን እተን ሓርነታዊ ቃልስታት ናይ ኢትዮጵያ ክትርኢ ትኽእል ኢኻ፣ ናይ ሩዋንዳ ክትርኢ ትኽእል ኢኻ። ከም ናህና ግን ብኩሉ ከዓ እቲ ናህና እቲ ሕማቕ ናህና እቲ ሕማቕ ዕድል ዘጋጠመና ከዓ እቲ ናይ መሪሕነት ዝመፀ እዩ። ፍፅም ፍፅም ሓልዮት ናይ ህዝቢ ዘለዎ መሪሕነት ኢና ሒዝና መፂና መሲሉና። መጀመርያ ግን እታ ንእሽተይ ነገር ትንፋስ ትህብ፣ እታ ፖለቲካል ስፔስ ክህብ ዘይክእል ስርዓት ስለ ዝፈጠርና ከም ናህና ዝኸፍእ ነገር የለን ዝብል ገምጋም እዩ ዘለኒ። ብሶት ከዓ ክምልእሎ ይኽእሉ፣ ሙሴ ከዓ ኣብዚኣ ናትካ ርእይቶ ትብል ተሎ። እወ፣ ልክዕ እዩ። እቲ ናትና ማህሰይቲ ከቢድ እዩ። ወላ ምስ ሶማል ኣወዳድሮ፣ ወላ ምስ ካልኦት ህዝብታት፣ እንታይ ዘኽብዶ፣ ኣቦታትና ምስሉ እንታይ ይብሉ ሲ፣ መባእስትኻስ ለባም ይግበረልካ ይበሃል። ለባም እንድሕር ኮይኑ መባእስትኻ ኣውዲቑ ኣይሃስየካን። ዓሻ እንተኮይኑ ግን ኣውዲቑካ ከሎ ይሃስየካ እዩ ማለት እዩ። ክልተ ነገር እዩ ዝገብረካ። ለባም እንድሕር ኮይኑ ኣውዲቑካ ተመሊኸ ኣለኹ ምስ በልካ ይገድፈካ እዩ። ዓሻ እንተኮይኑ ግን ኣውዲቑ ይሃስየካ ይበሃል ማለት እዩ። እዚ ስርዓት እዚ ከዓ ናትና ዝገደደ ፀቕጢ ወይ ዝገደደ ኣደራዕ ካብ ናይ ካልኦት ህዝብታት ኢልና ክንዛረበሉ ዘድፍረና እንታይ እዩ? ዓሻ ስለ ዝኾነ ስርዓት ማለት ኣይኮንኩን፣ ብከምኣ ኢንተርፕሪት ኣይትግበርዋ። ጎራሕ ስለ ዝኾነ፣ ክፉእ ስለ ዝኾነ፣ ተንኮለኛ ስርዓት ስለ ዝኾነ፣ ንዓና ፖለቲካዊ ኣደራዕ ጥራሕ ኣይኮነን ኣውሪዱና። ባህላዊ ኣደራዕ እዚ ክንብሎ ዝፀናሕና ብምሉእ ነቲ ሕብረተሰብ ሲ፣ ንብረቱን ደቁን ገለ ወሲድካ ጥራሕ ኣብ ክንዲ ምግዳፍ ዘድልዮ ጥራሕ ወሲዱ፣ ከምቶም ካልኦት ዲክቴተርስ ዝገብርዎ ክንዲ ዝገብር ካብ ስሩ ክብንቁሶ እዩ ዝፍትን ዘሎ። ፍትን ፀኒሑን ክኸዶ ፀኒሑን ተዓዊትሉ እዩ ብዙሕ ነገራት። ከ እቲ ሕብረተሰብ ብኸመይ እዩ ካብ ስሩ በንቂስዎ? ሓንቲ ወይ ጥቕስ ኣቢልዋ ነይሩ ዶክተር ኣማኑኤል። ነቲ መንእሰይ ኢኻ ትመልኽ። ነቲ መንእሰይ እንድሕር ደኣ ቦንቂስካዮ ተቐባሊ ጀነሬሽን የብልካ። ኣብኡ ዝዓርፍ ኩሉ ነገር። ባህሉን ስነ ምግባሩን ክወርደስ ዘይክእል ጀነሬሽን እንድሕር ተፈጢሩ፣ ሓደ ናይ ሙሉእ ጀነሬሽን ጋፕ ተፈጢሩ ኣሎ ማለት። ስለዚ ብኸመይ እዩ መንእሰይ ነዚ ንብሎ ዘለና ክወርስ ዘይከኣለ? ውትድርና ምኽንያት ይኸልበትበት። ወዲ 16 ዓመት፣ 17 ዓመት ኮይኑ ማእቶት ይውሰድ። እተን ካብ ስድራ ቤቱ ክረኽበን ዝግብኦ ፍቕርን ልምድን ባህልን ከይወረሰ ከሎ፣ እተን ናይ ትምህርቲ ዕረፍቲ ግዜኡ ኣብ ማእቶት የሕልፈን። ዘይፈልጦ ስነ ምግባራት ክገብር፣ ዘይተዓለመሉ ስነ ምግባራት ክገብር የሕልፈን። ድሕሪኡ ሳዋ መጽእ። ትምህርቲ ወዲእኻ ኢኻ ተባሂሉ፣ ወዲኡ ኣይወደአ፣ ንሳዋ ወርድ። ሳዋ ከዓ እንታይ ኢኻ ትመሃር ኣብ ሳዋ? ወተሃደራዊ ትምህርቲ፣ ካልእ የብሉ። እቲ ባህላዊ ውርሻ ክወርሰሉ ዝግብኦ ዝነበረ ዘመን ብምሉእ ኣብ ወተሃደራዊ ትምህርቲ። ውትድርና ከዓ ከም ትፈልጦ፣ ቀቲሉ፣ ጎቦ ደይቡ፣ ሓኺሩ፣ ቦምባ ደርብዩ፣ ገለ ገይሩ ዝመፀ ጅግና ኸውን፣ እቲ ብስነ ምግባር ብልሕ ዝበለ ከዓ ከም ዝጎድም ይግበር ማለት እዩ። ንሱ እዩ ስርዓተ ውትድርና። ውትድርና ራሽናል ዝኾነ ወይ ድማ ነፃ ዝኾነ ሓንጎል እተወፍየሉ ወይ ተዋስኣሉ ዓውዲ ይኮነ። ግበር ኣይትግበር ተባሂልካ ትኸደሉ። እሱር ኮንካ ትነብረሉ። ባህሊ ክትወርስ ኣይኮነን፣ ነዛ ንነብስኻ እውን ናፅነት የብልካ። ስለዚ እቲ ስርዓት ብክልተ በትሪ ገይሩ እዩ ሃሪሙና። እቲ ሓደ እቲ ፖለቲካዊ ማህረምቲ እዩ፣ ከምዚ ትርእዩ። ፖለቲካና ድዋዕዋዕዋዕ ኢሉ፣ ሃገር ቅዋም የብላ፣ ፓርላማ የብላ፣ ገለ የብላ፣ ጥራሓ ዝተረፈት ሃገር፣ ባኮ ዝኾነት ሃገር። ክልተ፣ እቲ ባህላዊ ስነ ምግባርና፣ እቲ ባህላዊ ክብርታትና፣ ክብርታት ሕብረተሰብ ናይቲ ሃገር ብምሉኡ ካብ ስሩ ክብንቆስ ተገይሩ ማለት እዩ። ስነ ምግባር ዘይብሉ መንእሰይ ንክፈሪ፣ ስነ ምግባር ዘይብሉ ኣካይዳ ንክኸውን፣ ብጉቦን ብስርቅን ብምቕታልን ዝዓንበበ ዓይነት ፖለቲካል ኤንድ ሶሻል ኢንቫይሮንመንት እንድሕር ፈጢርካ፣ at the end of the day ሕብረተሰብ ብክልተ መጉዳእቲ ስለ ዝገጥሞ ዘሎ፣ ኣዝዩ ተሃሳይ ይኸውን። ኣዝዩ ኣንፈቱ ይስሕት፣ ኮንፊውዥን ይኸውን ማለት እዩ። ውዒሉ ሓዲሩ ከዓ ናብ ጥፍኣት የምርሕ። እዚአን እየን ኮይነን ዝረኣየኒ ንዓይ። የቐንየለይ። Thank you. ኣሰፋው፣ ሓው ኣሰፋው። ሚዩት ኣለኻ ሓው ኣሰፋው? ኣሰፋው በርሀ? Yeah, he's ready. ሚዩት ኣሎ። No, unmute ገይርዋ ፀኒሑ። ኦኬ፣ ኣይተንክፈሉ ሕጂ። ኦኬ፣ መጀመርያ፣ ዶክተራት ዘቕረብኩሞ ፕሬዘንቴሽን ብጣዕሚ ዝነኣድ እዩ። ብፍላይ ከዓ ክዝውተር ዘይፀንሐ ካልእ ገፅ ዝሃሰሰ ስለዝኾነ ኣዝዩ ጠቓሚ እዩ። ናብ ሕቶይ ንክኣቱ፣ እዚ ስርዓት እዚ ነዚ ሕጂ ዝነበር ጀነሬሽን ጥራይ ዘይኮነ ንወለዶታት እውን ዝርስ ዘሎ ስለ ዝኾነ፣ ብፍላይ ኣብዚ ዳህሲስኩሞ ዘሎ ጉዳይ ናይ መስትያት እውን ክግበር ዝከኣል ነገር እንታይ ክህሉ ይኽእል? ንኣብነት እዚ መንእሰይ ኣብ ግዳም ዘሎ ገለ ፈቲሽኩም ዶ ክሳዕ ክንደይ ክኸውን ከም ዝኽእል? በቲ ካልእ ሸነኽ ከዓ ዋላ እኳ እቲ ስደት መርገም እንተኾነ ኣብ ግዳም መፂኡ ኣብ ክመሃረሉ ዝኽእል፣ ነብሱ ከማዕብሎ ዝኽእል፣ ጠቓሚ ዝኾነ ባህልታትን ክቐስመሉ ዝኽእል ቦታ ስለ ዘሎ፣ ከመይ ጌርካ ነዚ ክጥቀመሉ ከም ዝኽእል ክግበር ይከኣል? እቲ ኣብ ውሽጢ ኤርትራ ዘሎ ኦፍ ኮርስ ኣብ ትሕቲ ስርዓት ዘሎ ብምዃኑ ንሱ እዩ ዕጩኡ። እዚ ኣብ ግዳም ዘሎ ግን ከመይ ኢሉ ተሓጊዙ ስጋዕ ሕጂ ትምህርቲ ዘሎ ንኤርትራ ክጠቅም ዝኽእል መንገዲ ይህነፅ ንዝብል ጠሚትኩም ዶ? የቐንየለይ። ምዃኑ ዓንተወይ እኳ ዶክተር ማኑኤል ጠቒስካያ ነርካ፣ ግን go ahead please። ኦኬ፣ እሞ ከመይ ገይሩ እዩ እዚ ኣብ ደገ ዘሎ መንእሰይ ነዚ ዕድላት ዘለዎ ክጥቀመሉ ከም ዝኽእል ክግበር ዝከኣል ትብል እያ መስለኒ እታ ሕመረት ናይታ ሕቶ። ከምቲ ዓንተወይ ዝበልናዮ ሓደ እቲ ማሕበረ ኮማት ንሕና ኤርትራውያን ኣብ ዝኸድካዮ ኣብ ስደት ፋሕ ኢልናዮ ዘለና እቲ ስፓሻል ዲስትሪቢሽን ናትና ሓደ ዓቢ ጸገም እዩ። ካብ ኖርዝ ኣሜሪካ ስጋብ ኤሮጳ ስጋብ ኣፍሪቃ ፋሕ ኢልና ስለ ዘለና ጥርኑፍ ዝኾነ ሓደ ዓይነት ታሽሙ ክትገብር ይኸብድ ይኸውን እዩ። ግን ኣብቲ ዘለናዮ ንዓና ትመስል እታ ሕብረተሰብና ንብላ እታ ኤርትራ ንብላ ጠፊኣትና ዘላ እታ ዘዘለናያ እንድሕር ደኣ ክንተኽላ ክኢልና እሞ ነቲ ዘዝመፀ ኣበርክቶና ክንዕዝዝ እንድሕር ክኢልና ኩሉ ግዜ ኣፍረይቲ ክንከውን ንኽእል ኢና። ኣብቲ ማይክሮ ሌቨል ወይ ኣብቲ ግራስሩትስ ሌቨል እንድሕር ደኣ ጀሚርና እንዳዓበና ክንከይድ ንኽእል። ብዓብዩ እቲ ሜድያ እዚ ዘሎ ፕላትፎርም ናይ ሜድያስ መብዛሕትኡ እቲ መንእሰይ ይጥቀመሉ እዩ ክትብሎ ትኽእል ኢኻ፣ ሶሻል ሜድያ ብፍላይ። ሕጂ ኣብ ሶሻል ሜድያ መሃሪ ዝኾነ ንመንነቱ ክድህስስ ዘኽእሎ ቱልስ ዘካተተ ንባህላዊ ትንሳኤ ዝዓለመ መደባት ክካየድ ኣሎ። ወላ እተን ዝርካበን ዘን ዘለዋና ሜድያ ኣብቲ ናይ ፖለቲካዊ ሕቶ ተፀሚደን ይርከባ ኣለዋ እምበሪ እንተተኻኢሉ ሲ ክፋል ናይቲ ዘቕርብዎ መደባት ከመይ ገይሮም መንእሰያት ኣብዚ እዋን እዚ መንነቶም ይዕቅቡን ክብርታቶም ይሕልዉን፣ ከመይ ገይሮም ናይ ምዕባይ መደባት ናይ ምትንሳእ መደባት ኣብ ግብሪ ከውዕሉሎም ዝብል መደባት ክሕዝ ኣለወን። ይዕበ ይንኣስ ማለት እዩ። ኣለዋ ገሊአን ሜድያታት ከም ናይ በዓል CBS ሕጂ ብፍሉይ ባህላዊ መደባት እዚ ናይ ቀደም ብመልክዕ ማሰን መልቀስን ስርዓተ ሕብረተሰብ ብመልክዕ ግጥምታትን ገለን ዘቕርባ ኣለዋ። ንሰን ኣዝየን ህቡባት ይኾና እየን በቲ መደባት ኩሉ ብዙሕ ሰብ ይከታተለን። ስለዚ እቲ ዝዓበየ መሳርሒ እቶም መንእሰያት መደባቶም ኣብዚ ዘለዎ ፋሕ ኢሎም ዘለዉ ቦታታት ክዕወትሉ ዝኽእሉ ናይ ትምህርቲ ባይታታት ኣብ ምፍጣር ክሕግዞም ዝኽእል እተን ሜድያታት ምስ ንጥቀመለን። ብወግዒ ከዓኒ ከም ዝበልኩ ዓንተወይ መራሕቲ እምነታት ተዋሳእቲ ክኾኑ ኣለዎም። ምክንያቱ እቲ ኢቲክስ ስነ ምግባር፣ እቲ ልምዲ ምስቲ እምነታት ተተሓሒዙ ዝኸይድ ስለ ዝኾነ፣ እቶም መራሕቲ እምነታት ንሕብረተሰብ እንታይ እዩ ንቡር፣ እንታይ እዩ ዘይንቡር፣ እንታይ እዩ ስርዓት፣ እንታይ እዩ ዘይስርዓት ኣብ ዝብል በብወገኖም ተዋሳእቲ ኮይኖም ኣስተምህሮታት ነቲ ሜድያ ተጠቒምካ ናብቲ ሕብረተሰብ ክበፅሓሉ ዝኽእል፣ ናብቲ ኤርትራዊ ኣብ ስደት ዘሎ ኤርትራዊ ኩሉ ክዋስኣሉ ዝኽእል ዓቢ ተራ ክህልዎም ይኽእል እዩ ዝብል ግምት ኣለኒ። ስለዚ እቲ ሜድያ ብሕጂ ዝስራሕ ሜድያ ይኹን ተሰሪሑ ዘሎ ሜድያታት ይኹን እዚ መደባት እዚ ከተኣታቱ ኣገዳሲ እዩ። ምክንያቱ ሓደ ካብቲ ዓቢ ግንባር ወሪዱና ዘሎ ባህላዊ ዕንወት ስለ ዝኾነ፣ ባህላዊ ዕንወት ከዓኒ ነቲ ሕብረተሰብ ልቡ እንዳመለስካ ኣብዚ ወፂና ኣለና ካብ ሓዲድ፣ ኣብዚ ናብ ሓዲድ ንመለስ፣ በዝን በዝን መንገዲ እንድሕር ከይድና እዚ ክንሃንፅ ንኽእል። ሰብ ሙሉእ ዝኸውን እዝን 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 ስነ ምግባር ምስ ዘካየድ እዩ፣ ምስ ዝገብር እዩ። ካብዚ ዓይነት ስነ ምግባር ተወፂኻ ሓጢኣት እዩ ኣይኮነን። ዋላ መልክዕ ሓጢኣት ተዘይገለፅካዮ ንቡር ኣይኮነን፣ ንቡር ዘይምዃኑ እዩ ነገር ማለት እዩ። ስለዚ መራሕቲ እምነታት፣ መሻይኽ ይኹኑ፣ ኢማማት ይኹኑ፣ ካህናት፣ ኣቕሽሽቲ፣ ዲያቆናት፣ ኩሎም በብ ዘለውዎ ነዚ ዝዓለመ ባህላዊ ትንሳኤ ዝዓለመ፣ ሃገራዊ ባህላዊ ትንሳኤ ወይ ሃገራዊ ክብርታት ንምትንሳእ ዝዓለመ መደባት ብዓይኒ እምነት ከተኣታትዉ ኣለዎም ዝብል ግምታት ኣለኒ። ድሓር ነፍሲ ወከፍ ኤርትራዊ ንሕና ንባዕልና እዩ ዝጠቕመና፣ ነፍሲ ወከፍና ካባይ ጀሚርካ ማለት ናትና ንብሎ እንድሕር ተመሊስና ዳህሲስናዮ ንጎረቤትና ንሓውና ንኩሉ ክንፀሉ ንኽእል ኢና። እንታይ እዩ ንቡር መንገዲ፣ እንታይ ኢና ክንገብር ዘለና ኢልና እንድሕር ነፍስና ጠጠው ኢልና ሓቲትናያ፣ መቸም ጥቓና ዘሎ ክሳብ ክንፀሉ ዝኸኣልና ዓብዪ ተራ ኣለዎ ማለት እዩ። ስለዚ ቀሊል መልሲ የብሉን ዝሕቶ፣ ከቢድ ሕቶ እዩ። ምስ ጂኦግራፊያ ናይ ፋሕ ኢልናዮ ዘለና፣ ተባታቲናዮ ዘለና ጂኦግራፊ ምስ ትርኢ፣ ዘለናዮ ናይ ስደት ናብራ ኮንቴክስት ናይ ናብራ ምስ ትርኢ፣ ምስቲ ቢዚ ምዃንና ምስ ትርኢ፣ ኩሉ ኩሉ ነገር ኣብ ግምት የእቲኻ ከቢድ እዩ። ግን መንነትናን ሕመረት ናይ ምንባርና እውን ስለ ዝኾነ ግን ዝተኻለና መጠን ነፍሲ ወከፍና ክንቃለሰሉ ዘለና ዓውዲ ኮይኑ ይስምዓኒ። እቶም ዓበይቲ ነቶም መንእሰያት ኣትሊስት እቲ ክውረስ ዘለዎ ፅቡቕ ስነ ምግባር ዝበሃል ወላ ብዋዛን ቁም ነገርን ኣምሲልካ ወላ ኣብ ገለ ክትእከብ ከለኻ ዕድል ተጠቒምካ ንዑ በሉ ካብ ቆሎ ጥጥቆ ንዕልልሲ ንዑ ኣብ ሕብረተሰብና እንታይ ከም ዝግበር፣ ኣብ ባይቶ እንታይ ይግበር፣ ሰብ እንድሕር ተባኢሱ ብኸመይ እዮም ኣቦታትና መፍትሒ ዝፈጥሩሉ፣ ምጉት እንታይ ማለት እዩ ኢልካ እቲ ስርዓት ብዝተኻእለካ መጠን ምምሃር ነቲ መንእሰይ ወሳኒ እዩ። እንተዘይኮነ ነበረያ ነበረ እንዳኾነ ይኸይድ ኣሎ። ፅባሕ ንግሆ ከዓ ዘይናትና ዘይንፈልጦ ወይ ከዓ ዘይብልና ኮይንና ክንተርፍ ኢና። ኣስጋኢ ኩነታት እዩ ማለት እዩ። በዚኣ ክድምድማ ይደሊ። Thank you. Thank you, ዶክተር ሙሴ። እዚኣ ሲ ኣዝያ ኣፀጋሚት እንድያ፣ እታ ዓባይ ብድሆ እያ። ግን መጀመርያ ንሕና ከም ኤርትራውያን ብፍላይ ድማ እዞም ናይ ዕድመ ፀጋ ዘለና ናይ ኣቲቲዩድ ቼንጅ ክህልወና ክኽእል ኣለዎ። ምክንያቱ እቲ ዝዓበየ ሽግርና እንታይ እዩ? እዞም ሕጂ ብሽመልባ ገይሮም ዝመፁ በሎም፣ እዞም ባሕሪ ሰጊሮም ሰንጢቆም ዝመፁ ከም ድኹማት ወይ ከዓ ዘይኤርትራውያን ባህሊ ናይ ኤርትራ ዘይብሎም ኢልና ስለ ነጓንዮም ኣይንቐርቦምን ኢና። እዚኣ እታ ዝዓበየ ሽግር ስለ ዝኾነት እዚኣ ክንእርማ ክንክእል ኣለና። ምክንያቱ እዚኦም ሰባት እዚኣቶም ከምኡ ዝኾንዎ ምክንያት ኣለዎም። ካብዚኣ ክንብገስ ክንክእል ኣለና። እንተዘይኮይኑ ነቲ ቪክቲም እንታይ ሽሙ ምግባር ኣይኸይደናን እዩ። ካልኣይቲ ምስኣ ከዓ እዛ ክብላ ፀንሐ ዶክተር፣ ኤርትራ ሃፍታም እያ ዝተማሃሩ፣ ግን ሳይለንት ማጆሪቲ ኮይኑ ኩርንዑ ሒዙ ኮፍ ኢሉ ኣሎ። መዓት ዓቕሚ ዘለዎም ሰባት ኣለውና፣ ንበፅሖም የለናን። ብዝተፈላለዩ ምክንያታት ክህልዎም ይኽእል ይኸውን፣ ግን እዚኣ ምስኣ ተኣሳሲርካ ከዓ እታ ስቶክ ቴኪንግ መን እዩ ኣበይ እንታይ ሽሙ ከበርክት ዝኽእል። መዓት ናይ ስነ ኣእምሮ ፀገማት ዘለዎም መንእሰያት ኣለውና። ገሊኦም ኣዝዮም ክሊኒካል ሳፖርት ዘድልዮም ክኾኑ ይኽእሉ፣ ገሊኦም ከዓ ዲስኢሉሽን ጥራሕ ኮይኖም ቁሩብ ሓገዝ የድልዮም። ስለዚ እዚታት መዓት ክኢላታት ስለ ዘለውና ኣብ ኤርትራ እኮ ሓደ ሰብ ዝነበረ፣ ሓደ ሳይካትሪስት ዝነበረ ኣብ ቤት ማእሰርቲ እትዮም እዮም። ኣብዚ ግና ብዙሓት ፈርዮም ኣለዉ። እዚኦም ፈርዮም ዘለዉ ሕጂ ከመይ ጌርና ኢና በድማዕነት ንጥቀመሎም? ኣብነት መታን ክኾነና ኣብ ሩዋንዳ ዝገበርዎ ምዝካር ፅቡቅ እዩ። ኣብ ሩዋንዳ ዝነበሮም ሳይካትሪስት ኣብ ዝኸድኩሉ እዋን ኣብ 2004 ካብ ሓሙሽተ ዘይበዝሑ እዮም ነይሮም። ንሳቶም ግን እንታይ ገይሮም? ኬዝ ወርከርስ ኣሰልጢኖም። 500 ኬዝ ወርከርስ ኣሰልጢኖም። ሳተላይት ኮይኖም ማለት እዩ። እቲ ሳተላይት እንታይ ማለት እዩ? እቲ ክኢላ ሳይካትሪስት ነቶም ካልኦት እንታይ ሽሙ እናገበረ እናመሃረ ነቲ ሓገዝ ኣብ ምውፋይ፣ እቶም ኣዝዮም ዝተሃስዩ ከዓ ናብ ናይ ብቐረባ ምሕጋዝ ዘድልዮም ከዓ እናተለለዩ ስለ ዝኸዱ ክስራሕ። እዚ ክግበር ይከኣል እዩ። እንድሕር ሰሪሕናሉ ዘይግበረሉ ምክንያት የለን። ዓቕሚ ኣሎ። ሳይካትሪክ ነርስስ ኣለውና፣ ሳይካትሪስት ዶክተርስ ኣለውና፣ ብዙሓት ናይቶም ኣብቲ ሞያ እውን ኣለዉ። ግን እታ መጀመርያ መን እዩ መን ክንፈልጥ ክንክእል ኣለና። እቲ ሓደ ትሬድ ኦፍ ናይ ስደት ዝተማሃረ ዜጋ ምርካብ እዩ። ኣብ ኤርትራ ከዓ ብዙሓት ዝተማሃሩ ሰባት ስለ ዘለውና ከመይ ጌርና ነዚኣቶም ክንጥቀመሎም ክነለልዮም ክንክእል ኣለና። እንድሕር ከም ኤርትራውያን ቀሪብናዮም ከዓ ከይተኸብናዮም ኣይሰርሑን እዮም ዝብል ገምጋም የብለይን። ሕጂ ግና እታ መጀመርያ ከስምረላ ዝደሊ ንሕና ኣተሓሳስባና ኣቲቲድ ቸንጅ ክህልወና ክኽእል ኣለዎ። እዚ ንቡር ዘይኮነ ነገር ስለ ዝኾነ ናብ ንቡር ንክንገብር ኩላህና ንስራሕ ኢልና እሞ ንበገስ። በብከተማና እቶም ዘለና ፀገማት ቤዚክ እቲ ሽግራት ዘርእየካ በቲ ናይ ናሃቶም ቋንቋ ቀልጢፎም ተኣሽሙ ክገብሩ ክእሉ እዮም። ኬዝ ወርከርስ ምስልጣን ነቲ መባእታዊ ጥራሕ ተለልዩልካ ዝኽእሉ ከዓ ኣብ ዓመታት ኣይወስድን እዩ። ካብ ኣዋርሕ ናይ ሓደ ወርሒ ትምህርቲ ሂብካ ንሓደ ቀፃሊ ከማን እናሃብካዮም ክትከይድ ትከኣል እዩ እሞኒ እዚኣ ንሃገር እንድሕሪ ከነዕሪ እንድሕሪ ኮይንና እሞ ነዚ ባህልታትና እታ መጀመርያ እታ ናይ ትሮማ ዘላ እዚኣ እታ ዝዓበየት ሽግር ዘላትና እያ። ምክንያቱ ኣብ ቅድሞም ሓዎም ክርሸን ሪኦም፣ ኣብ ቅድሞኦም ሓዎም ሃውን ክትወስድ ሪኦም፣ ኣብ ቅድሞኦም መዓት ግፍዕታት ክፍፀም ሪኦም፣ ኣብ ቅድሞኦም ክፅፍዑ ሪኦም፣ ብዙሕ ነገር እዮም ሪኦም እዞም መንእሰያት መፂኦም ዘለዉ። ስለዚ እቲ ዘርእይዎ ባህልታት ዋላ እውን ነታ ቤዚክ ናይ ሶሻል ሴኩሪቲ ንኸውፅኡ 3 ዓመት 4 ዓመት የውፅኦም፣ ምክንያቱ ስለዘይንሕግዞም ኢና። ስለዚ መጀመርያ ንነብስና ነብሰይ ነብስማተይ እንታይ ኢና ጌርና ንምሕጋዞም ክንሓስብ ክንክእል ኣለና። ኣተሓሳስባና ከዓ ለውጢ የድልዮ እዩ ዝብል ገምጋም እዩ ዘለኒ። የቐንየለይ። ክብረት ይሃበልና። ሕራይ መብራት፣ መብራት ናባኺ። ኣነ ተዛረብ ተዛረብ መፂኒ ነይሩ። ናባኺ መብራት ሓፍተይ። ኣንሚት ግበርያ። ኣነ ታንክ ዩ። ብጣዕሚ እንታይ ሽሙ እቲ ፕረዘንቴሽን ሲ ብጣዕሚ ፅቡቅ ነይሩ። እንታይ እዩ ዘርእየካ? እቲ ፀገምና ፖለቲካ እዩ፣ ፀገምና ኢሳያስ እዩ እንዳበልካ ጥራይ ላዕሊ ላዕሊ እንዳጠመተ እቲ ሰብ እቲ መሰረት እንታይ ምዃኑ ንኽሪኦ ዝኽእል ፕረዘንቴሽን እዩ። It was really good. ኣነ ንእሽተይ ክምልኣልካ እየ ኣማኑኤል። ናተይ ሕቶ ኣይኮነትን ጎይትኦም። ክዛረብ እኽእል ድየ? ጎይትኦም። ሚት ከለኹ ዝዛረብ ፀኒሐ። ሶሪ መብራት። እወ ጀምርልና ናብቲ ሓደ ገፅና እውን ሕቶ ከዓ ንቕበል። ኣነ ሕቶ ኣይኮነን ናተይ። ተረዲእኒ፣ ጀምርልና ዝብል ዘለኹ እኮ። እወ፣ ኦኬ። ካብ ሕቶ እውን ንሰግድ። እወ፣ ሕጂ እንታይ እዩ፣ ሓደ ዘይነለልዮ ነገር፣ እቲ ነዞም መናእሰይ ሕጂ ዝመፁ ዘለዉ ዳርጋ ፈንፊንዎም እዩ እቲ ሕብረተሰብ። ክትሰምዕ እንከለኻ እቲ ኣብ ርእሲኦም ዘውርዶ እንተኣሽሙ፣ ልክዕ ከም ዘይናትካ፣ ከም ጓኖት፣ ከም እዚኦም ስናህና ኣይኮኑን፣ ከምዚ ካባና ዝወፁ ተፈጥሮ ኣይኮኑን እንዳበልካ ናይ ስጋብ ናይ ምፍንፋን ዓይነት ዘርእዮ። ዳሕራይ ዋላ ኣከዳድንኦም፣ ዋላ ፀጉሮም፣ ዋላ ንሶም እንታይ ድዮም ዝመስሉ፣ ኩሎም ሓደ ገለ እዮም ዝመስሉ እንዳበልካ ናይ ምርሕሓቅ ኣሎ። ሕጂ እቲ ናይ ስነ ኣእምሮ ጥዕና ብዙሕ እዩ፣ ከቢድ እዩ ዘሎ ኣብቲ ሕብረተሰብ። I think ብዓቢኡ ከነተኩረሉ ዘለና ኮይኑ ይስምዓኒ። ስለምንታይ እንድሕር ኣብ ጥዑይ ኣእምሮ ዘይብልካ ኮይኑ ጥዑይ ሰብ ኣይትኸውንን፣ ጥዑይ ሰብ ተዘይኮንካ ጥዑይ ስድራ ቤት ኣይትሃንፅን። ከምኡ ከምቲ ክበሃል ዝፀንሐ ከዓ ጥዑይ ሃገር ክትሰርሕ ኣይትኽእልን ኢኻ። እሞ እዞም መናእሰይ ብፍላይ ኣብዚ ዝሓለፈ 5 6 ዓመታት ዝኣተዉ ናብዚ ዓዲ ናይ ብሓቂ ድሓር ርኢናዮ ኢና እውን ክንደይ ሱሳይድ ናይ ነብሲ ቅትለት ኣብዚ ከባቢና ተፈፂሙ እዩ። ቅትለት ንካልኦት ሰባት፣ ቫይለንስ ላዕሊ እዩ ዝኸይድ ዘሎ ኣብቲ ሕብረተሰብ። ስለዚ ሲ እቲ ኮሚኒቲ ነዚ ከተኩረሉ እንተኽኢሉ፣ ኣማኑኤል ከም ዝበልካዮ ሓገዝ ኣሎ። ኣሎ በብመንገድናስ ኣለና ናህና እንተኣሽሙ ዘጥረናዮ ዋላ ፕሮፌሽናል ንሰርሓሉ ነገራት እውን ኣሎ። ሕጂ ሲ ኣቲቲዩድ ናህና ክንቅይር ኣይ ቲንክ ንሳታ ፈርስት እንተኣሽሙ እያ እታ ዝዓበየት ሓንቲ ስጉምቲ ክንገብራ ንኽእል። ኣረኣእያና ኣብዞም መናእሰይ እዚኣቶም ክቕየር ኣለዎ። ንሳ ከይተቐየረት ከዓ ክንሕግዞም ኣይንኽእልን ኢና። እሞ ጃስት ቱ ኣድ ነቲ ዝበልካዮ መወሰኽታ እያ ንዓይ። ወዲኤ። Thank you መብራት። እንቋቑሖ ድያ ትመፅእ ቅድም ወይስ ደርሆ? ኣይ ሚን እንቋቑሖ ድያ ወይስ ጫቑት ቅድም ዝብል ሕቶ ንሕና ዲና ምውራድ ስኢና ዘለና? ረኣይዎ እሞ ኣብዚ ሕጂ ሲ መንእሰያት ክህሉ ነይሮም ምሳና ምሽ? ዶንት ኣብ ውድባት እንተኸድካ እዚ ጀነሬሽን እዚ እዩ። ኣብ ካልእ ተኸድካ ኣይ ኣንደርስታንድ ከይዳ ከይዳ መወዳእትኡ እውን ክሳብ ንነፅፍ ሃባናያ ወዲቓ ዘላ እቲ ሓላፍነት not to undermine their ability ግን ከዓ ሪያሊቲ እሱ እዩ ዝኸውን ዘሎ። ንሕና ከዓ ኣብ ገገዛና ነተን ኣንስትና እንተሓጊዝና እንደገና ሰልፍ ሰርች ጌርና ብኮሚኒቲ ብግሩፕ ኮንካ እንተዘይኮይኑ ብኢንዲቪጁዋል ጌርካ ዋላ ኮሚትድ እንተኾንካ ክትበፅሖ ትኽእል ሊሚትድ እዩ። ሕጂ ኮሚኒቲ ወይ ማሕበረሰብ ገለ ምቋም ዝተፃገምና ሕብረተሰብ ኢና ኣብ ገሊኡ ቦታታት፣ ሜይቢ ኣብ ገሊኡ ደሓን ትህልው ትኾን። ኣብዚ ኣኽለኒ መስለኒ። ጎይቶም። የስ። ጳውሎስ እየ፣ ሶሪ። ኣብዚኣ ናይ ዶክተር ኣማኑኤልን ዶክተር፣ ሶሪ፣ መብራትን ክምልእ ምደለኹ። ኣነ ምናልባት ከምዚ ዓንቲ ወይ ዝብሎ ዝነበርኩ ሓደ ሓደ ግዜ ዓዲ ዓዲ ከይደ ስለ ዝምህር እንድሕር ተኣኪቦም ፀኒሖምኒ ከም እንታይ ዝበሃል ስለ ዝቐርቦም ከም ትሑት ፈሊጠ ኢለ ዘይኮንኩሲ ከም ክቐርቦም ከለኹ ዚሮ ኮይነ ስለ ዝቐርቦም፣ ንኣብነት ሓደ ቅነ ኣብቲ ናይ ኣይቲ ምውዳእና ከምዚ በዓል ንእሽተይ ገይሮም ነይሮም እቶም መንእሰያት። ድሓር ኣነ ቀዲመ ተራኺበ ምስ ሓደ 20 ዝኾኑ፣ ድሓር ካልኦት እቶም 20 እቶም ኣነ ዝምህሮም ዝነበርኩ እዮም። ድሓር ካልኦት እንዳመፁ ጀሚሮም ማለት እዩ። ድሓር ገሊኦም ዓው ኢሎም እንታይ ይብሉ፣ ኣታ ተኾንኩም ዶ ኢኹም ጋሻ ሒዝኩምና መፂኹም ገለመለ ኢልዎም። ድሓር ሊንጎ ዝበሃል ኣሎ ወዲ፣ ኖ ኖ ኖ ኖ፣ ዶንት ወሪ፣ ኣይትሰከፍ፣ ጳውሎስ ናህና ኢልዎ። እንታይ ማለቶም እዮም? He is integrated with us ማለት እዩ። ሕጂ ኣብኣ ተዓዚበ ማለት እዩ። ሕጂ ድሓር የዛርቦም ስለ ዝኾንኩ ተመክሮ ናትኩም ከመይ ኣለኹም ገለ ስለ ዞም፣ I mean, there was a guy ኣብ ሌስተር ኣሎ፣ መፅሓፍ ሓፍቱ ሰዲዳትሉስ መፅሓፍ እንግሊዝ ከንብብ ረኺብዎስ 8 ሰዓት ኣሲርዎ። መፅሓፍ እንግሊዝ ከንብብ ረኺብዎ። ሓደ ይዕለኒ፣ ሓደ ቁርብተይ ልብም ዝበለ ወዲ ነይሩ ኣብኡ። ሳዋ ክንኣቱ ከለናስ ኣብ ሰለስተ እዮም ዝመቕሉና ኢሉ። እዚኣ እንታይ እያ? እቶም መጀመርያ እቶም ተማፃደቕቲ ዝበሃሉ እዚኣቶም ምናልባት ስድሮኦም ቤተክርስትያን ዝኸዱ ዝነበሩ፣ ዓገብ ዝወደይ ጌጋ እዩ ዝብሉ ዝነበሩ እዚኣቶም እንድሕር ደኣ ቅተል ወይ ድማ እሰሮ እስኪ ነዚ ንሒሉ፣ እዋ እንታይ ገይሩ ደኣ እታ ክስቶ እዚ ደኣ ለባም ዶ ብቐዳማይ ከም እዚኣቶም ኣብኦም ስለ ዘይሰርሕ እዚኦም ተማፃደቕቲ ተባሂሎም ኣብ ክሽነ፣ ኣብ ላይብረሪ፣ ሓለውቲ ማዕፆ ገለ እዮም ዝኾኑ። እቲኦም ተዋላወልቲ ዝበሃሉ ከዓኒ 50-50 ዘለዉ፣ they use them as spies። ከም ክስቶ እስከ ኸድካ ረኣዮ እንታይ ይብል ኣሎ ክስቶ። እቲኦም ካልኦት ከዓኒ ከም ዓይነት ጨካናት ይውሰዱ። ንሳቶም እዮም እቶም ትሬነርስ ዝኾኑ። በዚኣ እዮም ዝፈልዩና ኢሎም። ሕጂ በዚኣ ከም ዝፈልዩና እዚኣ ክትፈልጣ ይደሊ ይብል። ሓደ ዝከረኒ 4 years ago እንታይ ይብል፣ ግሩፕ ነርናስ ድሓር መፂኡ ክስታይ ይብለና ኢሉ ድሓር ተታሪኽዎ። እዚ እቲ ውዑይ ዝነበረሉ ግዜ እዩ። ንዓስከ ወዲ በራኺ ንወዲ ክስቶ ምስቲ ሬሳ እሰሮ ኢልዎ። ምስ ናይ ኢትዮጵያ ወታደር ሬሳ ተኣሲሩ ዝወዲ እዚ about 10 to 9 hours ኣሲርዎ። ስለዚ horrible horrible ኢኻ ትሰምዕ ናይ ብሓቂ horrible። ከመይ ገይሮም ኣነ ወፂኦም ገሊኦም ሕጂ ገሊኦም ብዙሕ ከተባብዖም ከለኹ at least እታ ሓሚቕኩም driving license ኣውፅኡ ብሎም። ሕጂ ብዝሌስተር ዘለዉ ታክሲስታ መብዛሕቶም ኤርትራውያን እዮም። It's amazing። ኣነ ዝከረኒ ዘረባ ደኣ ከየብዝሕ እምበር ፍርቂ ምስ ከድና ኣርባዕተ ቀዳም ምስ ከድና ሲ ሓደ መፂኡ ናይጀርያን ብሎ ጸሊም እዩ፣ ኤርትራዊ እዩ። ሶሪ ኣነ ዶንጌ መፅአ ግን ሰለስተ ቀዳም ዕረፍቲ ኣለዋኒ። እዛ ኮምፒተር ከመይ ጌርካ ኣርእየኒ ገለ ኢልኒ። ድሓር ድሓን በር ንስኻ በዚኣ በይንኻ ኹን ነቲኦም እንዳመሃርኮ ግን ስእሊ ስለ ዝህቦም ብትግርኛን ብእንግሊሽ እንተፀሓፈ it took him 1 hour to build it and to go to the internet. I cried. Seriously, I cried because they are such intelligent. Okay, very many. So thank you very much. Thank you, ጳውሎስ። Sorry, pressure ገብረልካ ጸኒሐ። ሓው ሓሰን፣ ሓሰን ዓብዱላ ዓብዱላሂ ሾርትላ። تفضل. ሓሰን ዓብዱራሕማን። Okay. ሚዩት ኣለኻ ሓሰን? ኣለኻ ዶ? ኦኬ። ኣብያቶላ ማለት እዩ። ሓግዞም ዶ? ፖል ኣንሚት እስከ ግበሮ in case. ኦኬ። መፂ ኣሎ መስለኒ። ኦኬ። Yeah, he's in, he's in. حسن تفضل. ድሓን ንቐፅል እንድሕር ሓንሳብ ተዛሪቡ we can continue ድሓን። ኦኬ። ሕቶ ሓቲቱኒ ነይሩ ሓደ ሰብ መኣስ ኢና ንውድእ። መርሓባ ሓሰን፣ ዕድል ክበካ እየ። መፍቱሕ ንዓባኻ እዩ። Go ahead ሓሰን። ካብ ናተይ ተመክሮ ካብ ናይ ህዝባዊ ግንባር ተመክሮ ማለት ተበጊሰ ካብታ ዶክተር ኣማኑኤል ዝበላ ሓንቲ ነጥቢ ኣላ። ብዙሕ ግዜ ዘረብ እዩ ደቂ ኣንስትዮ ማዕርነተን ኣረጋጊፀን እየን፣ ከም ደቂ ተባዕትዮ ከዓኒ ኩል መሰለን ተሓልዩለን ዝበሃል ኣብ ህዝባዊ ግንባር ጎገይ ዝኾነ ኣረኣእያ እዩ ዘሎ፣ ኣረኣእያ እዩ ዘሎ ወይ ከዓ ኣበሃህላ እዩ ዘሎ። ምክንያቱ ኣብ ሜዳ ካብተን ዝነበራ ካብቲ ዝነበረ ሰራዊት ብኣጠቓላሊ 25 ክሳብ 30 ካብ ሚእቲ ደቂ ኣንስትዮ እየን። ዝበዝሓ ከዓኒ ኣብ ሰራዊት ዝነበራ እየን። ካብዚኣተን ኣብ ደረጃ ሓላፍነት ዝበፅሓን ክሳብ ሕጂ ዘለዋን ኣይ ብናተይ ገምጋም ካብ መራሕ ሓይሊ ዝሓለፈት ጓል ኣንስተይቲ የላን። እዚ ከዓ ኮነ ኢልካ ብመደብ ትሰርሓሉ እዩ። ደቂ ኣንስትዮ ማዕርነተን ኣብ መስዋእቲ እየን ኣረጋጊፀን። እታ ዶክተር ኣማኑኤል ዝበላ እሳ እየ ዝሰማማዓላ። ምክንያቱ ንመስዋእቲ ብማዕረ እየን ዝስውኣ ነይረን። ግን ኣብቲ መሰለን ንዐን ንምትብባዕ ኣብ ናይ ሓላፍነት ፅፍሒ ብፍላይ ኣብ ሰራዊት ምትብባዕ ኣይነበረን። ድሕሪ ናፅነት ከዓኒ I don't think so ኣነ ኮኔሬል ዝበፅሐት ወይ ከዓ ሌተና ኮኔሬል ዝበፅሐት ጓል ኣንስተይቲ ዝረኣኹ ይመስለንን። ተበፅሓ ሜጀር እየን በፂሐን። እዚ ከዓኒ ብመሰረቱ እቲ ኣብ ልዕሊ ደቂ ኣንስትዮ ዘሎ ኣረኣእያ ኣይተቐየረን። ደቂ ኣንስትዮ of course ይሳተፋ ነይረን፣ መስዋእቲ ክፍላ ነይረን። ዋላ ኣብቲ ካልእ ፖለቲካዊ ህይወት ከማን ንሽሙ ኖሚናል ዝኾነ እየን። እተን ሚኒስተራት ዝፍለጣ ብዙሕ ተራ ዘይብለን እንተዘይኮይነን ቫይብራንት ዝኾነ ናይ ደቂ ኣንስትዮ ተሳታፍነት ብዙሕ ኣይነበረን። ነዚኣ ክብል እየ እታ ርእይቶይ ዘቕርባ ዘለኹ። Thank you, thank you. Well done. ሓደ ነጥቢ። ካብኡ ተረፈ ከዓ ደቀን እናንቶም እንጠላ ዶ ብዛዕባ ማዕርነት ክንዛረብ ኮይና። Thank you ሓሰን። You're welcome. እወ እታ ሕቶ ሓቲቱኒ ሓደ ዝበልኩም መኣስ ኢና ንውድእ ትብል። 48 ኣሎ። ልክዕ ብኣና በዚ 12 ክንውድእ ኢና። ሓደ 10 ደቂቕ 15 ደቂቕ ጥራይ እንተ ደኣ ኣድልዩ ክንፀንሕ ኢና። ዶክተር ሙሴ። እወ ኣብታ ናይ ሓሰን ዘለዓላ ነጥቢ ቁሩብ ዶ ከብርሃ? ኣነ ምናልባት ፕሊዝ። እንታይ ተዓዊተን እየን ኣርእየን እየን ክብል ከለኹ እቲ ማዕርነተን ኣረጋጊፀን እየን ማለት ኣይኮነን። ኢማንሲፔትድ ኮይነን እየን ማለት ኣይኮነን። ግን እንታይ እየ ክብል ደልየ፣ ምናልባት ርድእቲ ንክትከውን፣ እቲ ባህላዊ ማሕለኻታት በቲኾኖ እየን። ኦረዲ ኣብቲ ገድሊ ተፀንቢረን ማዕረ ኣሕዋተን ኮይነን ምቅላሰን ንገዛእ ርእሱ ነቲ ባህሊ ሓሊኽወን ዝፀንሐ ማሕለኻታት በቲኸንኦ ከብል ይኽእል። ኦረዲ ሲ ማዕረና ሰሪሐን ከበርክታ ከም ዝኽእላስ ኣረጋጊፀን እየን። እቲ ፀገም ግን ኣበይ እዩ ዘሎ? እቲ ናትና ኣቲቲዩድ ስለ ዘይተቐየረ እዩ። ምናልባት እዛ ድሕሪ ህግደፍ ክትመፅእ ዘለዋ ኤርትራ ነቲ ጎዲሉ ንብሎ ዘለና ኢማንሲፔሽን ክነረጋግፀሉ ንኽእል መድረኽ ናይ ደቂ ኣንስትዮ ክህሉ ክኽእል ኣሎ። ምናልባት ኣብቲ ባህላዊ ማሕለኻታት ኢልናዮ ዘለና እውን ተመሊስና ክንድህስሶ ከለና ምትዕርራያት ዘድልዮ ኮይኑ ይስማዓኒ። ኦረዲ ድሕሪ 61 ዝተፈጥረ መድረኽ ሲ እቲ ባህላዊ ሕግታት ኣቐሚጥዎ ዝነበረ ወይ ኮሚናል ሎስ ኣቐሚጥዎ ዝነበረ ማሕለኻታት እውን ተሳዒሩ እዩ ክበሃል ይከኣል እዩ፣ ክቕየር እውን ይከኣል እዩ። ኣቲቲዩድ እንድሕር ተቐይሩ እቲ ማሕለኻታት እውን ተቐይሩ ማለት እዩ። ሙሉእ ሙሉእ ኢማንሲፔሽን እውን ክገብራ ይኽእላ። እንተዘይኮነ ግን ኣብ ገድሊ ስለ ዝተሳተፋ ጥራሕ ማዕርነተን ኣረጋጊፀን እየን ማለት ኣበሃላይ ከም ኣይኮነትን ነይራ። ስለዚ ክሰርሓ ከም ዝኽእላን ከፍርያ ከም ዝኽእላን ኣብ ዝኾነ ዓውዲ ኤርትራዊ ክሳተፈሉ ዝኽእል ዓውዲ ማዕረ ማዕሪኡ ከበርክታ ከም ዝኽእላ ኣረጋጊፀን እየን ንምባል እያ እታ ሓሳብ ኣምፂኣ ነይረ። ጽቡቕ ጌርካ ከዓ ኣብሪህካያ። Thank you። ሓው ዮሃንስ ኣያና። ክደልያ ጸኒሐ። ኣያና ብተግባር ስራሕ እምበር ብዕድመ ዘይኮነ። ኢደ ሓፍ ከብልሲ ክደልያ ጸኒሐ ስኢነያ። Sorry። No worries። ብቐዳምነት ዶክተር ኣማኑኤል፣ ዶክተር ሙሴ፣ ዝሃብኩምና ኣስተምህሮ ኣዝዩ ሰፊሕ፣ ነታ ስድራ ቤትሲ ናይ ብሓቂ ብዕምቆት ገሊፅኩማ። ከመይ ነይራ፣ ኣበየናይ ደረጃ ኣላ፣ ንቡር ቦታ ከመይ ክምለስ ይኽእል ዝብል ኣመታቱን ናይ ብሓቂ ብግቡእ ኣስፊርኩሞ። ብጣዕሚ የቐኔልና። By the way፣ እታ ዶክትርና ገና ይበፃሕኳን ኣንተ ዶክተር ሙሴ፣ ዶክተር ዮሃንስ ኢልካኒ ነርካ እሞ፣ I hope ምኽፋል ጌርካለይ ኣለኻ። ንዓይ ሞራል ይኾነኒ ማለት እዩ። ቅድሚ ሕጂ እውን ከምኡ ኣጋጢማትኒ እያ። ኦኬ፣ ጽብቕቲ ፋል ኣጆኻ፣ እንታይ እሞ። ትዕሰልካ፣ ትዕሰልካ። ዶክተር እንዲኻ ብተመክሮ። ይግበረለይ። ኣነ ሕጂ ቁሩብ እንታይ ርእይቶ ክህብ ደልየ፣ ኣብቲ ኩነታት ናይ ስድራ ቤት ናይ ኤርትራ እንተርኢና ሲ፣ ሓደ ሕብረተሰብ መጀመርያ ክቕየር እንተ ደኣ ኮይኑ፣ እታ ስድራ ቤት ከዓ፣ እታ ስድራ ቤት መሰረት ናይ ኩሉ ምዕባለ ናይ ሕብረተሰብና እያ ማለት እዩ። ኣብታ ስድራ ቤት ከዓኒ ቀንዲ ኣክቲቭ ፕሌየር ከዓኒ እታ ጓል ኣንስተይቲ እያ ማለት እዩ። እዚ ጓል ኣንስተይቲ ናይ ብሓቂ እንተ ደኣ ግቡእ ቦታኣ ሒዛ፣ ንሳ እንተ ደኣ ማዕቢላ፣ እታ ስድራ ቤት እውን ናይ ብሓቂ ክትምዕብል ትኽእል እያ፣ እቲ ሕብረተሰብ ከዓ ክምዕብል ይኽእል እዩ ማለት እዩ። እዚ ኣብ ኩነታት ናይ ጓል ኣንስተይቲ ናይ ኤርትራ እንተርኢና፣ እንታይ ዘጋጥም ዘሎ እንተ ደኣ ኢልና፣ ምስቲ ካብቲ ካልእ መንእሰይ ናይ ኤርትራዊ፣ ካብቲ ክረምታዊ ማእቶታት ሒዙ ካብኡ ከዓኒ ናብ ሳዋ ምኻድ፣ ንደቂ ኣንስትዮ ዘጋጥም ኩነታት ኩሉ ንሪኦ ኢና። ዋላ ኣብቲ ትምህርቲ ንኸይቅፅላ፣ ንሳዋ ምእንቲ ከይከዳ ቀልጢፍካ ምምርዓው ኣሎ። እዚ ብግዲኡ ኣብቲ ደረጃ ምዕባለ ናይ ደቂ ኣንስትዮ ከምፆ ዝግብኦ ዝነበረ ፅልዋ ብኣሉታ ይትንክፎ ማለት እዩ። ብሓፈሻ መንእሰያትና እውን ካብ ስድራ ቤቶም ተገሊሎም ክነብሩ ስለ ዝግደዱ፣ እቲ ክብርታት ናይቲ ስድራ ቤታት እውን ክወርስዎ ኣይከኣሉን። ኤኒወይ፣ እዚ ኩላህና ንፈልጦ ስለ ዝኾነ፣ ይትረፍ ዶ እዞም ድሕሪ ናፅነት ደቂ 10 ዓመት ዝነበሩን ድሕሪኡ ዝተወልዱን ዘለዉ ኤርትራውያን ክሳብ ደቂ 40 ዓመት ማለት እዩ ክንሪኦ ከለና ኣብ ከምዚ ኩነታት እዮም ዓብዮም። እቶም ኣክቲቭ members of society ከዓኒ ንሳቶም እዮም ክኾኑ ዝግብኦም ነይሩ። ሕጂ ትረፍ ዶ ንሶም ዋላ ንሕና እንተኾንና እውን ኣብቲ ግዜ ንኡስ ዕድመና ንሰውራ ክንወፅእ ከለና ሲ እቲ ክብርታት ናይ ሕብረተሰብና ብግቡእ ካየስተማቐርናዮም ወፂእና ክንብል ንኽእል ኢና ማለት እዩ። ሕጂ ንሕና ምናልባት ኣብዚ ዘለኹም ኣያታትና ክትኮኑ ትኽእሉ ኢኹም፣ ብተዛማዲ ኣብቲ ደሓን ዝኾነ ናይ ትምህርትን ናይ ክብርታት ሕብረተሰብ ዝወራረሰሉ ዝነበረ እዋን ዝዓበኹም ምስቲ ናህና፣ ኣነ ወዲ 62 ዓመት እየ ሕጂ ማለት እዩ። ንሕና ዝነበርናዮ ሕጂ ናይ ሓዲግ ዕድመ ኢና ማለት እዩ። ብግቡእ ነቲ ናይ ሕብረተሰብና ክብርታት ኣይወረስናዮን። ንደቅና እውን ሕጂ እንድሕር ደኣ ሓቲቶምናስ ብግቡእ እውን ከነውርስ ኣይንኽእልን። ከነውርሶ ንኽእል እንተኾይንና ከምቲ ዓንተወይ ትገልፅዎ ዝፀንሑ እዞም ኣቕረብቲ ናይዚ ትምህርቲ ልክዕ እቲ ካብ ሰውራ ዝቐሰምናዮ ባህልታት እዩ ማለት እዩ። እዚ ከዓ ነቲ ሕጂ ክንሃንፆ እንደሊ ዘለና ሕብረተሰብ ሓጋዚ ኣይኮነን ማለት እዩ። ስለዚ ኣነ እንታይ ይብል፣ ዓንተወ ፅቡቕ ርእይቶታት ዘቕረብዎ ኣብቲ ዝተዋህበ መልስታት፣ ኣስተምህሮታት ምውዳብ ኣዝዩ ኣገዳሲ እዩ። ሲቪክ ዝኾነ ኤዱኬሽን ከምቲ ክግለፅ ዝፀንሐ፣ በጋጣሚስ ትማሊ ሎሚ እውን ምስ ጎይትኦም ነዕልል ነርና ኣብዛ ኣርእስቲ እዚኣ ማለት እዩ። ትማሊ ከዓ ምስ ካልእ ሰብ። ሕጂ እዞም ኣብዚ ስኒት መፅናዕት፣ ስኒት ናይ ኔትወርክ ዘለና ሰባት ሲ ነዚ ብዝምልከት ኣርእስትታት ናይ ዘተ እንተዝውደቡ እሞ ካብኡ ከዓኒ ከም ፓነሊስትስ ኮይኖም ዝቐርቡ ኣብ ዝተፈላለየ ኣርእስታት ከብርሁ ዝኽእሉ ናይ ቀደም ባህሊ ይኹን ብኸመይ ኢና ክንከይድ ዘለና ልክዕ ከም ሓደ ስሩዕ ዝኾነ ናይ ዲስካሽን ኣስተምህሮታት ካብዚ ነካይዶ ዘለና ሴሚናርስ ፍልይ ዝበለ ግን ቀጥታ ናብቲ ሜይንስትሪም ሜድያ ከይዱ ንሕብረተሰብና ኣብ ውሽጥን ኣብ ደገን ዘሎ ክምህር ዝኽእል ነዚ ብፍላይ ነዚ መንእሰይ ወለዶና ብዓብዩ ንዓና እውን ክንመሃረሉ ንኽእል። ስለዚ እንታይ ይኾን ኣሎ፣ ካብዞም ኣብዚ ዘለና ሲ ሕቶታት ዴቨሎፕ ጌርና ነቲ ፓነል ዝኸውን በብኣርእስቱ ነዳሉ። ሰባት ኣይደንቲፋይድ ኮይኖም ከዓኒ በበቲ ናቶም ዘድምዑሉ ዓውዲ ከዓኒ ከም ፓነሊስት ኮይኖም ዝዕደሙሉ መድረኽ ጌርና ኣስተምህሮታት ዝኸደሉ መንገዲ እንተንምህዝ ፅቡቕ ነይሩ ዝብል ርእይቶ ኣለኒ። Thank you፣ ንውሕ ዝበለ ግዜ ወሲደልኩም። Thank you። ምልክታት ይገብር ፀኒሐ። Brilliant እንድዩ እቲ ኣይድያ and that's what we are trying to do ኣብ ጉዕዞ። ግን 3 ደቂቕ ጥራይ ተሪፈና ኣለዋ ነዛ ግዜ፣ ደሓን ሕደሩ ክብል። እዚአን ከዓ ንዶክተራት፣ ክልቲኦም ዶክተራት እተን 3 ደቂቕ ክህበን እየ ዝብሉና እንተለዎም ኣብ መወዳእታ። ካብኡ ተረፈ መጎሳናን ምስጋናናን ኩልና ተማሂርና ከም ዘለና ርእዩ። ወደሓንኩም። ሕራይ እሞ ናይ ዓቢ ክገብራ። ሕጂ እታ እዛ ክትብልዋ ዝፀንሑ ሲ ሓደ ሰብ በይሉል ኣብርሃም ንኩሉ ሰብ ዝሰደዳ፣ በይሉል ጓል ድያ ወዲ I don't know፣ ግን ዝሰደዳ ነይሩ። እዚኣ ከዓ ንኩላ እታ ተፀምራ ማለት እዩ። እዚ ሕጂ ንሕና ከምዚ እንግሊዛውያን ዝብልዎ it is ice breaker። እታ ምስባር ንኣ እንተዘይኮይኑ ንኩላህና ኢደ ኢድና፣ ብፍላይ ድማ ነቲ መንእሰይ ሲ ኣብ ፓነል ኣምፂእካ ስምዒቱ ምፍላጡ፣ ርእይትኡ ምስምዑ፣ እሞ ከዓ እሞ እዚኣ ደኣ ከምዚኣ ኢልካ ምስኡ እንድሕር ክንሰርሕ ከይድና እቲ 50% of the problem solve ክንገብሮ ንኽእል ኢና። እሞ እዚኣ ምስ ምንታይ እያ ትኸይድ? Let us change the story። እዚ ኣብ ጋማን ኣብ ሃልወሳ ኣትዩ ዘሎ መንእሰይ ንሂባ ገሊኡ ብእንታይ እያ ትብሎ፣ በዞም ናይ ትግራይ ትግርኝ ዘሎ ዝመፅእ፣ ኣውራጃ መፅእ፣ ካልእ መፅእ፣ ኣብኡ ከይከድና ጋማን ከይበልና እቲ ሽግሮም እንታይ ምዃኑ እንድሕሪ መፂና ምስኦም እሞ ከዓ ክልቲኡ ገማሚልና ማለት እንታይ ማለት እዩ? እቶም ኣብዚ ዝዓበዩን እቶም ካብ ኤርትራ ዝመፁን ንሕና ከዓ ጌርና ዲስካሽን ምግባር እዋናዊ እያ መስለኒ። እሞ ኣብዚኣ እንተሰራሕናላ ከም ኔትወርክ ከዓ ቻምፒየን ተገበርናያ ለውጢ ክንገብር ንኽእል ኢና። የቐንየለይ። ኦኬ፣ ቴንክ ዩ። ክብረት ይሃበልና ጽን ኢልኩም ምስማዕኩም። ከም ኣርእስቲ ከም ኣይድያ ከዓ ነቲ ጉዳይ ኣገዳሲ ምዃኑ ምርዳእኩም ብጣዕሚ እየ ዘመስግን። እቲ ዝሃብኩምና ርእይቶታት እውን ኣዝዩ ሓጋዚ ከም ዝኸውን ጥርጥር የብለይን። የቐንየልና። ብዓቢኡ ከምቲ ዓንተወይ ጥቕስቅስ ዘበልናዮ እዚ ኣብ ህዝቢ ኤርትራ ብሃገር ደረጃ ወሪዱ ዘሎ ኣደራዕ ፖለቲካዊ ኣደራዕ ጥራሕ ኣይኮነን። ዝዓበየ ክፋሉ ባህላዊ ኣደራዕ እዩ። ናይ ምንባር፣ ናይ መንነት፣ ናይ ክብሪ ሕቶ እዩ። ስለዚ በቲ ፖለቲካዊ ዓወት ንትምነዮ ዘለና ሙሉእ ንክኸውን እቲ ባህላዊ ትንሳኤ ከድሊ እዩ። ባህላዊ ትንሳኤ ከዓ ውሕስነት ናይ ምንባርና እዩ፣ ናይ ምቕፃልና እዩ። ስለዚ ቀሊል ባይታ ከም ዘይኮነ ተረዲእና ነብሲ ወከፍና በብዓቕምና በብንኽእሎ፣ ንእሽተይ ፍልጠት ዝበሃል የለን፣ ንእሽተይ ዝበሃል ኣበርክቶ የለን። ስለዚ በብዓቕምና ክነበርክትን ይጠቅም እዩ ዝበልናዮ፣ ይሕግዝ እዩ ዝበልናዮ ነቲ መንእሰይ ክነውርሶን ብዝተፈላለየ ቻነልስ ብኩሉ መንገድታት ብዝተኻእለ ክንዋሳእን ክነተግብርን ትስፍውቲ ኤርትራ፣ ፅባሕ ብርሃን ዘለዋ ኤርትራ ክትመፅእ ምዃና ጩራ ብርሃን ክነርኢን ንኩላትና እግዚኣብሔር ይሓግዘና። ዓቕምና ንግበር፣ ኣይንሕመቕ ክብል ይደሊ። የቐንየለይ። ክብረት ይሃበልና ዶክተር ሙሴ፣ ዶክተር ኣማኑኤል። እዚ ሎምሸት ዘምሰናዮ ገለ እንተ ደኣ ዝረብሕ ዝጠቅም ኢልና ኮይንና ካብዚ ገዛ፣ ከምኡ እውን ብድሕሪ ሕጂ እንተ ደኣ ብኢመይል ይኹን ብዋትስኣፕ ናብ ስኒትና ርእይቶታት ልኢኽኩም፣ ሰዓት ኣኺላ። እንተ ደኣ ልኢኽኩም ምሉእ፣ ኦኬ። መብራት? ኦኬ። ሰዓት ኣኺላ ማለት ከ። እንተ ደኣ ልኢኽኩም፣ ኤኒወይ፣ እቲ ፔፐር ታንክ ዩ። ከምዚኣ ገይረ ታሽሙ ኮንኩን ሰዓት ኣኺላ። ኣፍሪክኒ ከዓነ። ሕጂ ብፔፐር ወርክ መልክዕ ተፀኒዑ እንደገና ተዳልዩ ክሰጋገር ስለ ዝኾነ ኣብቲ ፕሮሰስ ግዴኹም ክትገብሩ ዕዱማት ምዃንኩም ይሕብር። ካብኡ ተረፈ ጥዑም ለይቲ ወዲእና ኣለና። ከምዚ ዕድል ንሕና ዝረኸብናዮ ናይ ትምህርቲ ካልኦት ከምኡ መታን ክረኽቡ ንስራሕ ንቐፅል ከዓ። የቐንየልና። Thank you. Thank you. Thank you. Thank you, guys. ብወገንና። ኦኬ፣ ባይ። Thank you.